راما انترتينمنت. سلام تخطاتلتي ناي راما انترتينمنت لوم معلتي حفشاوي فلتات حزنا لكم مسينا لنا لوم معلتي سمهار مسايا لا لوا مسايا لا انا حبشكو علىخو مساي زودادر لوم معلتي بتام خيالاتهم حفشاوي فلتات انغدي من قداماي كم زوص كنرينا كاميرا وومن بقدمتنا على لو وركي und زحتنا هتوتات زحتنا سب علو شمو زي نجر مالتيو كاب راما انترتينمنت بعلو يحتنا مالتيو نحطوتنا كنخيد مالتيو سلاز مصحهم بمجمريا كن امسغنو لي بتام يمسكر سمهار بتام يمسكن لو بتام امسغنالو سميخم مش امهارنا بتام يمسكن يكنيلنا راما انترتينمنت شم مالتيو اوكي نابتونا كنكيد لو معانتي سلسة توادرت لهم أبتي قدامي بارت هذا 10 تحطوتات كن حاتتينا مالتي بمجمعات حاتتاي حبشكو تكوني خمالتي أب عالمنا كندي أهجرات اللوا كابعتن هذا 4 تصوع كونتيننتس أهجر أب عالم زلوا حجر شعتن الرأي قال كابعتن أفريقيا، آسيا، أوروبا, America, also North America and South America. Kosa? Okay, أقوليو ماني سؤالا basically شو عاته continents على عينا نبل نمنتاي شعاتيلو سو يفلتو whatever كنت تحطه ماني سؤالا كالأيتي تحتاتي تسمهر تخوني أب أفريقيا ببسحي كتري زفلتا سلسة هاجرات تصوعي إثيوبيا نيزوغا سلسة تصوعي إثيوبيا نيجيريا excellent سودان أولي جبسنا still high population allo جبسي تبلكي تمرات عيو هاي سلازي ماليسكي والله سالسيتي تحتاتي لوام تخون الله مالتيو أب أفريقيا زتفلت من قد آير تصوعي سفلت من قد آير يا إثيوبيا آير لاينس سو نمبر 1 كالي فلوت من قد آير ثالنا ناي ساوث أفريقيا من قد آير بتفلتا أب عالم أفريقيا ترى أب أفريقيا أوه ده زي كتاجر ترى خير تسبب حاجزة Egypt Airlines Egypt Airlines قالوا كالي خير تركي لا تركيا أفريقيا يكونن أجوغي كالي كينيان Airlines أزي فلوت سوز بزوك تصوعوا تقوليهم أوكي نابكالا يحطونا كناتو هجم حابش شوي هاتهتت أبم حرينيا موفي إتهزبلت أتزرع أخايا أبيوتكا انتاي تبل بزعبا من تايخة قلق عبتو حستا قلت ألنا تازبلت أتزرع أخوا أمهارنا فيلم ብዙሃት እንዲሁም ግን ካፕቶም ሓደ ግን ዝበለጸ ናይ ደስ ዝበለኒ ማለት እዩ እንተርእሱ ከማን ሓደ ተኸታታሊ ዲ ወላ ሓደ ፊልም ولا حانت فيلم تكون ولا تخطاتالي تكون ولا تخطاتالي اسرع the best تبلع ተኸታታሊ أنا the best ዝብሎ نعي زمن مريسكا قال لك عبد حستا انتايو بغبي كمريسكا زمن مالت عبد زلو بفلاي عبد حبشة مالتيو سدتني بزعبا سدت بزعبا كله نجر زلو بزعبا ما هبراي هيوت علو عبد سدت انتاي قات مكا قالك نايسب كاركتر زلو ساب كاركتر مالتيو ناي جنزب ناي كله نجر مالتيو بزو حلو يا ما هبراي نورو حفشاوي فلتت كله نجر سعو تركوا لها
እጅ ዘመን በከም መርዛይ ማለት ዘመን ቤስት ናይ كتوم تواساتك حيالات ديوم فلوطات ديوم كلهم سلمون بوغالالو ብዙሃት አሉ አው ሩታ መንግስት አፋላ ካለከ ሰለሞን አለ ሰለሞን አለሙ ማለት ሰለሞን ቦጋለ አሉ ብዙ ተፈላጣ አሉ ሳምሶን ቤቢ ንخدي عدد كيدا تكون زمن داركا كندي كيدا 3 عامات 4 عامات كمان ابسومن سومن دي اتقرب ابسومن كل تجي اوكي ابسومن كل تجي تقرب ابسومن كل تجي صبو قصيلا تحتت سمهاريا اسخني سمهار زبلصت دراما اب ايرترا زراخيا انتايا بزعبا منتاي كتترخ نا ኢትዮጵያ ዘመን ፈትወላስ ከም ዝበሉ ናይ ኤርትራ ግን እንዴ ስለ ሀጅ ዝንቆ ፊልም የለ ካብዚ ኩሉ ዝስራሕ ወላ ሓንቲ ዘለቀ ፊልም የለን ኦ ማንስ እንዴ ዝዕገበን ፊልም የለ ክሳበጂ ስለዚ ቶም ደረስትና ደኺሞም አለው ትብልላከ ማለት እዩ ማይኮን ይለ ግን ናይ ዝዕገበኒ ንወልቀይ ማለት እዩ ወልቀይ ዝዕገበን ነበር ብዙ ሰብ ዝዕገበ ሰብ አለው ኦኬ ተኻታቲል ክትፈጥሮ ትሪዮ ደኸ አዎ ካታለይ ከታተል ይሄ ስለዚ ብዙ ዝዓገብ ኩሉ ሶፋር የለን ኦኬ ኢንተረስቲንግ ስለዚ በዛ አጋጣሚ ደረስቲ ፊልሚ ናይ ሀገርና ኤርትራ ብዙ ስራሕ ጽበየኩም አለው ነከም በዓል ሰምሃር ዲታተን ክትረኽቡ ማለት እዩ ኦኬ ናብሉዋም ክንሰግር ዘሴም ሕቶ ልዋም ዝበለጸት ድራማ ናይ ኤርትራ ዝረአኽዋ ትብልያ ኣይነተንያ ብዛዕባ ምንታይ ከትትርኽ ዝበለጸት ያኮ ህብላይከኒ ግን ተመጀመሪያ ናይ ኤርትራ ክሪኤል ዝጀመርኩ ግን ገልጸለ ኦኬ ቤስት ትብልያ ማለት ናዕሲ ዝበለጸት ትብልያ ካብ ዝኩሉ ሶፋር እትፈልጥያ زعجبك مالتي بتا قدامت فيلم من مرأي ኤርትራ ዝጀመርኩላ ንሳኸና ግረጋ ምናቱ ናይሳ ነመጀመሪያ ስለዝራኸ ነመጀመሪያ መስራት ነው ማለት ኦኬ እንታይ ያሳ ተልማሓዙት ኦኬ ተልማሓዙት እትብል ፊልሚ ናይ ኤርትራ መስጣትኪ ትሕዝቶ ኣብ ዛዕባ ምንታይ እዩ ብዛዕባ ሓዳር ኦኬ ማሓዛኣ ቤስታምና ማሓዛኣ ገለ ሰባያት ምንጥላ ገለ ኦኬ ስለዚ ማሓዙት እትብል ናይ ኤርትራ ፈቲኺ ኣለኺ ማዓሲዩ ተሰሪሑ ነዊሕ ጌራድያ ወይስ ተኸታትያ ለይታ ከመያ ክንደያ ዓመት ምለት ኣይዝክሮን ግን ተኸታታሊት ድያ ነራ ተኸታታሊት ነራ ቤሬት ኦኬ ካሊ ፊልምታት ናይ ኤርትራ ኣብዚ ሕጂ እዋን ዘሎ ተድንቅዮ የለን ማለት እዩ ኣብዚ ሕጂ እዋን ያ ናይ ብዙሕ ካነ ማሓርኛ ዝሪ ኦኬ ያ ተኸታተልቲ ድምልስኦ ዘለዋ ብዛዕባ ናይ ፊልሚ ኤርትራ እዚ ይመስል نقصل نابتا قصاليت حتونا ناب حبشكو يغون على مالتيو حجر ما بزعبا موسيقى عالمينا خل زرارب ابز 10 عامات ملو البوم زلقه درافاي اب اثيوبيا من علو وي قال ملو البوم زدرف درافاي ملو كاسيت زدرف درافايس علو دو وي تفولت علو اب 10 ابزي 10 عامات وشت مالتي يا وي the last 10 years ብዙሃት አሉ ሙሉ ኦኬ ብዙሃት አሉ ሕጂ ሮፍናን አሉ ኦኬ ሙሉ አልበም ይሳገሩ ማለት እዩ ሮፍናን ካላይ ቴዲ አፍሮ አለ ቴዲ አፍሮ ኦኬ ካል በጣም ዘንደ ሁሉ ማለት እዩ ጎሳዬ አለ ጎሳዬ አለ ጎሳዬ ካል መን አለ እዮብን ወላ ናይ 10 ዓመት ውሽጥ ኖርማል እዮብ መኮንን ከመን ኦኬ ብዙሃት እዮም ግን ካብዚ ኩሉ በጣም ናይደስ ዝበለኒ ማለት እዩ ናይ ቴዲ አፍሮን ናይ ሮፍናን the best ኦኬ እዚ ሮፍናን በልካያ ብዙ ሃይፈለት ኮን ኣብ ውሽጢ ኢትዮጵያ ዲ ዘሎ ዋላስ ኣብ ውሽጢ ኢትዮጵያ ዘሎ ሮፍናን ሕጂ ናይ ሓድሽ እዩ በጣም በዘመናዊ ከምዚ ሞደርን ሚውዚክ ሕጂ መጽዩ በጣም ጽቡቅ ምስ ዲጂታት ምስ ዲጄ ቲ ሙዚቃ አቀናባቢሩ ገለ ማለት በናቱ ስታይል ገይሩ ሕጂ መጽዩ ዘሎ ሪስክ ዘሎ ስራሕ እዩ ግን በጣም ተፈሊጥሉ ማለት እዩ ኩሉ ሰብ ከፈትዩ በፍላይ ማለት እቶም መንስዓት ገለስ ዛካተተ ዘገምገመ እንታይ ነው ዝባል ዛካተተ ኤክሰለንት ዊ ጎት ከሙ ማለት እዩ በጣም ኦኬ ቀጽላ ተሕተት ሰምሃሪ ማለት እዩ አውሽ እዚ 10 ዓመት ኣብ ኤርትራ ሙሉ አልቡም ዝለቀቀ ደራፋይ ወይ አልቡም ትፈልጥ ዶ
ኣብ ኤርትራ ብዙሓት ደረፍቲ ኣለውና ኢለ ይድኣምን ካብዞም ደረፍቲ ሙሉእ ካሴት ኣልቡም ዝለቐቐ ኣሎ ዶ ዋይ ኣፍልጦ ይብልና ብዝኸምዚ ግን ብዙሓት ደረፍ ንፋዓት ኣለውና ኤርትራ ግን ኣልቡም ሙሉእ ዝለቐቐ ሙሉእ ካሴት ንኣብነት የማነ ማርያም ሙሉእ ካሴት ነይርዎ ወዲ ትካቦ አብርሃም አፈወርቂ ቆርጫጭ ጣኒቆ ሙሉ ካሴት ሙሉ አልቡም ለቢቆም in the last 10 years ኣብ ኤርትራሲ ሙሉ ካሴት ዝለቀቀ ኣለና ዶ ቆርጫጭ አለ ሐቂ እስላም ቆርጫጭ ቃላባለ ቃላብ ሙሉ እህተመን ኦኬ ቃላብ ገና ኦኬ ቃላብ ሙሉ እህተመን ኦኬ ስለኔ ዝብድን ሽበይኩም መስለን ስለዚህ ኤርትራስ ሙሉ ካሴት ዝለቀቀ ደራፋይ ፍልጥ የለን ማለት ቤዚክሊ አፍልጦ ግን የለን ኦኬ ታ ዘሴም ሕቶ ናባኺ ናብልዋ ነቅርባ ኣብ ኤርትራ ሙሉ አልቡም ዝለቀቀ ደራፋይ in the last 10 years ትፈልጥ ዶ ብዙሕ አፍልጦ ናይ ደርፊ ይብልክን ኦኬ ካሜራ ውማን ክትሕተት ምናልባት ኣብዚ ኤሪያ ዝለቀቀ ኣሎ ዶ የለን ኦኬ እሳ ኤዲተር ስለዝኾነት ምስ ብዙሓት ስለትራኸብ አፍልጦ ክህሉ አይልና ተስፋ ጌርና ከምቲ ዝሓበረቶ ኣብዚ 10 ዓመት ሙሉ አልቡም ዝደረፈ ደራፋይ የለን ያ ትብል ውሽጣ ሃገርና ማለት እዩ ስለዚህ ዓብ ሕቶ ኣለኩም ደረፍቲ ናይ ውሽጣ ሃገር ኦኬ ኔክስት ኩዌስችን ኦኬ ቀጻላይ ተሓታቲ ሓበሽ ኮይኻ ዕድል ተትረክብ ኣብ ኢትዮጵያ እንታይ ምገበርካ ዕድል ተተረከብኩ ኣብ ኢትዮጵያ እንታይ መግበርኩ ቶም ዝጸልዎም ሰባት ማለት እዩ ናይ ፈልጥ አይገብረን ይከም ምናልባት ጽቡቅ ነገር ሰርሕ ኢለ ዝሓስብ ማለት እዚ በአምላክ ዲው ግን እቲ ሕቶ እንታይ ግልጽ ትኹም በአምላክ ዲው ወላ በሰብ እቲ ዝዋሃበኒ በቃ እግዚአብሔር ላንተ ፓወር ቢሰጥ እግዚአብሔር ናኸስ ኃይል ተዝበካ ወይ ፋይናንሻሊ ስትሮንግ ኮይንካ ወይ ሓደ መራሕቲ ትኸውን እስኻስ ታይ ምገበርካ ንኢትዮጵያስ በቃ ተፈላጥ ዓዲ መግበርኳ ኣብ ዓለም ማለት እዩ ተፈላጥ ዓዲ እቲ ሰብ ተበደለ ሰብ ኣብ ኢትዮጵያ ከይዱ መፍትሕ ዝረክበል ዓዲ መግበርኳ ፍትሒ ከም ዝነግስ ገበርካ ማለት እዩ ፍትሕ ከም ዝነግስ ገብር ማለት እዩ ፍትሕ ዝረክብላ ዓዲ ኢትዮጵያ ገብራ ማለት እዩ ኣብ ዓለም ስለዚህ በዛ አዛራርባ ፍትሒ ጎዲልሎ ይኻ ትብል ዘለኻ ፍትሕ ኣብ ዓለም ትክክል ስለዘይለ እቲ ፍትሕ በትክክል ዝተበደለ ሰብ ኣብ ኢትዮጵያ ክረክብ ፍትሕ ክገብር ደለ ማለት እዩ ኦኬ ዘሴም ሕቶ ናብ ሰምሃር ከነብላ ኣብ ኤርትራ ዕድል ተዝወሃበክስ እንታይ ምገበርኪ ከም ዝመስለኒ ሕጂ ንኣብነት ደረፍቲ ናይ ኤርትራ በቃ ዋላ አልቡም ዝደርፉ ስለዘይመጽኺ ነዞም ኩሎም ደረፍቲ በቃ ሓንቲ ክልተ ጥብጥብ ዘብሉ ዕፀዎ ዲኺ ክትብል እዮም ወይ ሙሉ ድሮፉ ዲኺ ክትብል እዮም ወይስ ኣብ ኤርትራ እንታይ ምገበርኪ ወይስ ካሊእ ኣጀንዳ ኣለኪ እንታይ ምገበርኪ ኣነ ዝብል ኣብ ኤርትራ ሕጂ ኣብዚ ዘሎ ግዜ ሕጂ ሕማቕ ዘሎ ግዜ ስመንሰይ ወፃሉ ካብ ሃገሩ ብዙሕ ነገር ኣብ ኤርትራ ብዙሕ ብኩናት ኣሎ ብዛዕባ ፖለቲካ ድዩ ብዛዕባ መነባብሮ ድዩ ብዛዕባ ኩሉ ነገር ነዚ ነገር እዚ ጽቡቕ ንኽኸይድ ነቲ ሃገረይ ከተሰኣም ደለኹ ነይረ ከም ሓድሽ ከተሰኣ በቃ ናይ ኣፍሪቃሲ ሆኽ ኣፍሪቃ በቃ ምንከበኳ ነይረ እዛ ዓበይታ ዝሓየለት ኤርትራ ኦኬ ክኮረና ኒክሊያር ቦምብ ከማዕብሌ ከይትብል ሓያል ንወትከው ኒክሊያር ቦምብ ስለዘለካ ምናልባት ኣብዚ ግዜ እዚ ብኢኮኖሚ ደክ ሓገዛ ብሆነ ነገር ሞደራይዝ ድልዩ ኩል ነገር ኦኬ ምገበርኮት ህዝቢ ኤርትራስ በቃ ድላዩ ካኣቱ ክወፅእ ጽቡቕ እዛ ድላዩ ክትብሎ ከለስ ድላየይኺ ካብ ዝብል ዘብፅኺ እያ ትመስሊ ኤኒዌይ ኔክስት ኩዌስችን ናብ ልዋም ከነብላ ኣብ ኤርትራ ዕድል ተዝዋሃበኪ እንታይ ምገበርኪ ኦኬ ኩሉ ፋይናንሻል ሙሉ ኩሉ ሓይሊ ለክ በቃ he gave you the power ቤተክርስቲያን መስራኻ እሱ ቀዳማይ ቤተክርስቲያን ምስራሕ ቀዳማይ ኢላቶ እሱ ቀዳማይ ስራሕካ ኣውላ ሕጂ ኮ ስራሕካ ኣሊ ኦኬ ክስታይ ምገበርኩ ኣነ ዳ እቲ ኤዱኬሽንስ ሃይ ሌቨል ተኻይድ ምገበርኩ ኤዱኬሽን ሌቨል ኣብ ኤርትራ ንኽምዕብል ምገበርኩ ነይረ ፕሮባብሊ ስለዚ ስሪ ሚኒስትሪ ኤዱኬሽን ብዙሕ ባጀት መሰስ ምገበርኩ ንበጀት ክዮ ማለት እዩ ምክንያቱስ ድሕሪ ሃይ ኤዱኬሽን እቲ ሕብረተሰብ ዳራ ትምህርቲ ይካየሲ
تحدون تي بدحريس زبلتون تخلو زبلوس كما تخلي ببغس مالتي ስለዚህ ከመዛር አርባኺ እንተ ዳ ሃይ ሌቨል ኦፍ ኤዱኬሽን ቱ ሶሳይቲ ሂብካዮ ቡ መጠንካ ትኻሊ ዲቨሎፕመንትስ ክመጽዩ ኦኬ ፐርፌክት አብዚያ زي أصبح educationist تا بحال ነገር በጣም ጽቡቅ አብ አፍሪካ በፍለት ሰሞን ታሆንኩ ማለት አብ አፍሪካ ዝውሃብ ትምህርቲ ክታሻሽሉ ኣለኹም ማለት ስለምንታይ አብ አፍሪካ ዝኾነ ትምህርት ክወሃብ ከሎ ዝኾነ ንብረት ከመይ ጌርና እንጠቀመሉ ነበር ከመይ ጌርና እንሰራውስ አይን መሃርን ዘለና ህጂ ነዚ አስተውልኩም ክትሰራሉ በፍላይ መምህራን ተለኹም ሃይሌ ብል ዘለኹም ሰባት ነዚ ጽቡቅ ጌርኩም ክትረዩ ጽቡቅ ከመይ ጌርና ክንጠቀመው ከይኮነስ ከመይ ጌርና እንሰራው ኢልና ክንሐስበሉ ጽቡቅ ኩሉ ጊዜ ከመይ ጌርና እንጠቀመሉ እንተኾኑ ከለም ሰባት አብደገ ዘሉ ኢምፖርት ጥራይት ንገብር ማለት ኩሉ ጊዜ ህጂ ከመይ ጌርና እንሰርህ ዝብል ነገር ጽቡቅ ነገር ስለዚህ ቤዚካሊ እንታም ትብለለኹም ንሕና ከም ኤዱኬሽን አላሷ ቤስት በሊጻትና ፕሮዲዩሰርስ ክንኮን ኣለና ኮንሱመርስ ክንኮን የለና ሓደ ሕብረተሰብ ፕሮዲዩሰር እንድሕር ኮይኑ ብዙሕ አቤቲ ኢንዱስትሪ ማኑፋክቸር ዝገብራ መኪና ዲዩ ብሽክሌታ ዲዩ ካሊ ክሰርሓን ኤክስፖርት ኻልትናተን ክገብረን ማለት እዩ እንተዳ ኮንሱመር ኮይኑ ግን ነቲ ሕብረተሰብ ግን ኮንሱመር ንኾን በላዕተኛ ክኸውን ትምህሮ ኮይንካ ግን ኩሉ ጊዜ ካብ ድኽነት አይወፅን እዩ ዘረባ ጽቡቅ መልሲ ኦኬ ክቡራት ተኸታተልቲ መደብ ራማ ኢንተርቴይንመንት ንሎማዓንቲ ዘዳለናዮ ፓርት 1 ሓፈሻዊ ፍልጠት ጀነራል ኖሌጅ ማለት እዩ ኣብዚ ዓጺና ኣለና ኣብ ቀጻሊ ካላይ ክፋል ምዞም ሰለስተ ሕዋትና ክንራኸብ ኢና ማለት እዩ ንምክታታልኩም ሰላም ቅነ